እዚ ግዜ ግዜና እዚ መስል አጣዕልል ዝባሃለሉ ግዜ እዚ መስል ዘሎ ብዙሕ ዓወታት ተሓፊስዎሎ በርገድ ንሓመዱ ስለቲ ዝኸፈልኩምዎ ዋጋን ዘርአኹምዎ ተወፋይነትን ዘርአኹምዎ ትብዓትን ምስጋና ይግባአኩም። ካሊእ እዞም ደለይቲ ፍትሒና እናበሉ ጎንፂ ተጠቂሞም ኣቦታትና ሃሪሞም ገለ ትብሉ ከዓ ንሕና ከም ደለይቲ ፍትሒ መጠን ብዙሕ ግዜ ንክንዘራረብ ፀዋዒት ገርና ኢና። ነገር ግን ንስኻ ጥራይ ስለ ዝደለካዮ ብሓደ ወገን ጥራይ ስለ ዝደለዮ ናይ ምዝርራብ ክኸውን ኣይክእልን እዩ። ክልቲኻ ሸነኽ ክትደልዮ ኣለካ። ህግደፋውያን ድማ ይደለኹምን በቲ ዝደለኹምዎ መንገዲ መፅ እዮም። ምክንያቱ ንሕና ብዓድና ዝጎዲልና ኣሎ ተበልና ሃገራውያን ኣይኮኑን ተጋሪኦም ካሊእ ካሊእ ዜናትና ጠቐነታት ኢኹም ትቡና ነርኩም ንሕና ድማ መን ምኳንና ርኢናኩም። እታ ኤርትራ ድማ ናይ በይንኹም ኮይና እንዲያ ትስምዓኩም። ግን ኤርትራ ከማኹም ዝሕስወላ ዘይኮነት ትደልስ ከም ደለይቲ ፍትሒ ሓቂ ዝነግረላ ዝምስክረላ ዋጋ ዝኸፍለላ ትደሊ ማለት እዩ። እቲ ትደልዮ ድማ ይኽፈል ኣሎ ቀደም ውን ተኸፊል እዩ። ካልእ በርገድ ንሓመዱ ብናይ ኢድ ጥራይ ዘይኮነሲ ዋንጭፍ ከማን ክስራሕ ኣሎ ኣለዎ። ምክንያቱ ታሪክ ጎልያድን ዋንጭፍ ዳዊትን እዩ ዝኸውን ዘሎ። ንጎልያድ ዳዊት ብዋንጭፍ ይስዕርዎ ምስ ኩሉ ዕጥቅታቱ። ጎልያድ ድማ ፀላኢ ህዝቢ ኣምላኽን ኣዝዩ ትዕብተኛን ይነሩ። ህግደፍ ድማ እቲ ትዕብተኛ ናይ ትዕብተኛታት ፀላኢ ህዝቢ ኤርትራን እዩ። ስለዚ ታሪክ ናይ ደንጎላ ድማ ብበርገድ ንሓመዱ ደጊማ ተረጋጊፃላ መድፍዕ ውፅዓት ሚሳይል ውፅዓት ምዃና ማለት እዩ። ካልእ ንሕና ንኩናት ዘይንድግፍ ምክንያት እቶም ኣብቲ ኩናት ዝጠፉ በዓል መን እዮም መን ምዃኖም ስለንፈልጥ እዩ። ኣብኡ ዝጠፉ ደቂ ትኻታት ኣሕዋትና፣ ስድራ ቤትና፣ መተዓቢትና፣ መማህርትና ኮታስ ኩሎም ስድራ ቤትና እዮም ማለት እዩ። ንስኹም ግን ኣብዚ ስድራ ቤትኩም ሓቂፍኩም ንኩናትን ንምልክን ተዳኽሩ ኣለኹም። ብዛዕባ ናይ ደንጎላ ዘይኮንኩም ክትግረሙ ዝግባአኩም ብዛዕባ እቲ ብጥይት ዝጠፍእ ዘሎ ህዝቢ ኢኹም ክትሓስቡን ክትግረሙ ዝግባአኩም ዓገብ ክትብሉ ዝግባአኩምን ማለት እዩ። ኣብዚ ግን ካልእ እዚ ተላዒሉ ዘሎ መንእሰይ በዚ ተላዒልዎ ዘሎ ስምዒት በዚ ተላዒልዎ ዘሎ ወኒ ዝዛዘም ጉዳይ ኣይኮነን ዘለና። ስለዚ ነዚ መንእሰይ ድማ እቲ ቀንዲ ዝብድሎ ዘሎ ዓያሹ ስለዝተዛረቡ፣ ህግደፋውያን ስለዝተዛረቡ፣ እቶም ሓሰውቲ ሓስዮም ስለዘእመንዎ ኣይኮነን። እንታይ ዳ እቶም ፈላጣትን እቶም ክትመርሑ ትኽእሉን እቶም ምሁራትን ስቕ ስለ ዝበልኩም ጥራይ እዩ መኣዝኑ ዝጠፍኦ ዘሎ መንእሰይ። ስለዚ እዚ ተላዒልዎ ዘሎ ስምዒት ኣኻሊ ስለ ዘይኮነ እቶም ምሁራትን እቶም ፈላጣትን ነዚ መንእሰይ እዚ ክትመርሕዎን ክተማዕዝንዎን ናብቲ ዘድሊ ባይታ ክትፈጥሩልናን ፀዋዒት ንገብረልኩም። ስለዚ ኩላኹም ስቕታኹም ስበሩ፣ ነዚ መንእሰይ እዚ ኣለናልካ በልዎ። በቲ ትኽእልዎ ነገር በቲ ኩሉ ዓቕምኹም ዝፈቐዶ ባይታ ንክትፈጥሩሉ ንቕሓት ንክትፈጥሩሉ ክትባራበሩ ፀዋዒት ይገብረልኩም። ካብ በርገድ ንሓመዱ ኣንበሳ ዘእመረ ኣብዛ ቻነል ሳብስክራይብ ምግባር ኣይትረስዑ። ኣብ ዝመፅእ ካሊእ ሓድሽ ቪድዮ ሒዝና ክንመፅኩም ኢና። ታንኪዩ።